سلام سلام طعنا بالله كوراتن كوران تخاتلت تግራይ اوتوماتيف اب تግራይ اوتوماتيف مس اوتوماتيف استزامر تحستታት كل ግዜ በሰዓት እዚ እናባኹም እናበለሉ መደብና እዩ ትግራይ اوتوماتيف مس اوتوماتيف استزامر تحستታት ክንብል ከለና ምፍላይ ድማ ምስ አሽከርከርቲ ምስ ተሽከርከርቲ ምስ መንገድን አጣሙን ምስ ቴክኖሎጂታት ተሽከርከርቲ ማእኸል ዝገበሩ ትሕዝቶታት እናሓራና ትምህርቲ ቁም ነገር ተሞክሮ ዘሕልፉ ትሕዝቶታት ኢና ናባኹም ነብልሞ ካብሎም ጀሚሩ ድማ 5 ነጥብታት ትኹረት ኣብ ስርዓተ መጓዓዝያ 5 ነጥብታት ትኹረት ኣብ ስርዓተ አውቶሜቲቭ ወይ ድማ ምስ አውቶሜቲቭ ዝተዛመዱ ዝብል 5 ነጥብታት ትኹረት ዝብሉ ርእሰ ጉዳይና መዘዝና ናባኹም ክነብል ኢና ንሎም ዓንተም ባር ፈላማይ ነጥብና ዝሓራናዮ 5 ነጥብታት ትኹረት ወይ ድማ 5 points of focus ዝበሃሉ ምስ ምልክታት መብራህቲ ኣብ ዳሽቦርድ ዝረኣዩ ምልክታት ኣለው ኣብ ዳሽቦርድ ንሪኦም ብዙሓት ምልክታት ኣለው ካብቶም ኣብ ዳሽቦርድ ንሪኦም ብዙሓት ምልክታት እምበኣር እቶም 5 ኣዝዮም ኣገደስቲ ምሕላፍ ወይ ድማ ሸለሊልና ክንሓልፎም ዘይግቡኡና 5 መሰረታዊ ዝኾኑ ምልክታት መብራህቲ መሰረት ገርና ናባኹም ክነብል ማለት እዩ ኣብ ስርዓተ ምሽክርካር ስርዓተ መጓዓዝያ ገናሕቲ ተሽከርከርቲ ሒዞም እንትገንሑ ኣብ ዳሽቦርድ ዝርእዎም ዝተፈላለዩ ምልክታት ኣለው ዘም ዝተፈላለዩ ምልክታት ሓበሬታ ዝህቡ ዘጠንቅቁ ከምኡ እውን ጽቡቕ ምህላው መብራህታት ዝብሩ እዮም ማለት እዩ ብሕብሮም ክንሪኦም ከለና ሰለስተ ዓይነት ሕብሪ ዘለዎም እዮም ቀይሕ ንብሎ ቀጥታ ዝኾነ መፍትሒ ክግበረሉ ዘገድደና ሓደጋ ከም ዘሎ ዝሕብረልና መብራህቲ ምልክት እዩ ማለት እዩ እቲ ብጫ ድማ ነጥብ ትኹረት ኣሎ ቀልጢፍካ መፍትሒ ንምሃብ ወይ ድማ መጠንቀቕታ ዝህብ እዩ ምንቅስቓስ ንኽእል ኢና ምግናሕ ንኽእል ኢና ግን ድማ ልዕሊኡ ክንኸይድ ተለና ናብ ሓደጋ ከም ዘሳጥሐና ኣቐዲሙ ብጫ መብራህቲ ዘብርህልና ማለት እዩ ሳልሳይ ቆጻል ማለት እዩ ቆጻል ማለት ድማ ምዕሩይ ዝኾነ ኩነታት ኣለሞ በትሒዝካዮ ዘለኻ ቆጻል ትኽእል ኢኻ ምግናሕ ትኽእል ኢኻ ዝብል ሓበሬታ ዝህበና እዩ ማለት እዩ እዚ ከም ዘሎ ኮይኑ 5 መሰረታዊ ዝኾኑ ወሰንቲ ምልክታት መብራህቲ ኣለው እዚኦም ቀልጢፍካ መፍትሒ እንተዘይተገይረሎም ዘምጽእዎ ሰዓብን ከቢድ ዘምጽእዎ መዘዝ ኣዝዩ ከቢድ ሓደጋ ዘእቱና እዩ ማለት እዩ ቀዳማይ ዝመጽእ እኹል ዝኾነ ነዳድን ዘይትን ዘይምህላው ማለት እዩ እዚ oil and fuel pressure ንብሎ ማለት እዩ ዘይትን ነዳድን ኣብታ ተሽከርካሪት ዝግባእ ዘይትን ተዘይሃልዩ እዞም ሉብሪካንት ንብሎም መለስለስ ንብሎም ክኾኑ ይኽእሉ እዮም ካልኦት ረብሓ ዘለዎም ዘይቲ ተዘይሃልዩ እኹል ዝኾነ ነዳድ ተዘይሃልዩ እሞ ዘም ከምዚኦም ዝበሉ መብራህቲ እንተተወሊዖም እዛ ተሽከርካሪት እዚኣ ኣብ ከቢድ ዝኾነ ሓደጋ ትወድቕ ዘለኻ ምዃንካ ጠጠው ኢልካ ሓሰብ ጠጠው ኢልካ ሓሲብካ ድማ ህፁፅ ዝኾነ ወይ ድማ ስሉጥ ዝኾነ መፍትሒ ኣምፂኻ ናብ ስርዓት ዘለዎ ስርዓተ ምሽክርካር ምግናሕ እቶን ምባል እዩ ተኻላይ ፀገም ስርዓተ ፍሬን ክህሉ ከሎ ብሬክ ሲስተም እንብሎ ማለት እዩ ኣብ ብሬክ ሲስተም ወይ ድማ ፍሬን ዋና ወሳኒ ኣካል ናይ ዝኾን ማለት ስለዚ ናይ ብሬክ ወይ ድማ ናይ ስርዓተ ፍሬን እዚ ፀገም እንድሕራሪእና ኮይኑ ህፁፅ ዝኾነ መፍትሒ ክናናድየሉ ህፁፅ ዝኾነ መፍትሒ ኣናዲና ድማ ህፁፅ ዝኾነ መፍትሒ ኣናዲና ድማ ዝግባእ ትኹረት ሂብና ክንሰርሐሉ ክንግባእ ኣለና እምበር እዚ ምልክት እዚ እናርአየና እንድሕር ንኸድ ኮይና ገደል ንኣትው ኣለና ኣብ ገደል ኣቲና ንሓደጋ ንቃላዕ ኣለና ማለት እዩ ሳልሳይ ጉዳይ ባትሪ እዩ ናይ ባትሪ መብራህቲ ከሪአና ከሎ ባትሪ ምልክት ከሪአና ከሎ ኣብ ዳሽቦርድ ድማ ዕድመን ጥዕና ናይቲ ባትሪ እኹል ዝኾነ ምምላእ ዘይሃለዎ እንተሃብ ኮይኑ ድማ ክትለዓል ኣየኽእለናን እንተተላዒላ እውን ኣብ መንገዲ ጠጠው ካብለና እዩ ኣብ መንገዲ ጠጠው ጥራሕ ማለት ኣይኮነስ ናብ ዘይኮነ ቦታ ናብ ዘይኮነ ሓደጋ እውን ከእትወና እዩ ማለት ራብዓይ ጉዳይ ሙቐት እዩ ናይ ሞተር ሙቐት ማለት እዩ ኢንጂን ቴምፕሬቸር ዋርኒንግ ላይት እንብሎ ማለት እዩ ስለዚ ሙቐት ሞተር እንተውዕዩ እቲ ተሽከርካሪ ናብ ከቢድ ሓደጋ እዩ ዝኸይድ ስለዚ እዚ ሙቐት እዚ እንድሕር ላርአየና ኮይኑ ድማ ህፁፅ መፍትሒ የድልየና ኣለ ማለት እዩ ብሓምሻይ ደረጃ ቼክ ኢንጂን እንብሎ ላይት እዩ ማለት ናይ ቼክ ኢንጂን እንብሎም እዚኣቶም ኩሎም ድማ ኣገደስቲ ይኾን ማለት ቼክ ኢንጂን ድሕር ወሊዑ ኮይኑ እዚ እውን ብዝለዓለ ትኹረት ክንሪኦ ኣለና ብዝለዓለ ትኹረት ምርኣይ ጥራሕ ኣይኮነስ ስርኢና ድማ ቀልጢፍና መፍትሒ ክነናድየሉ ክንኽእል ኣለና ኣብ ስርዓተ ኢንጂን ፀገም ከም ዘሎ ኣብ ስርዓተ ምርጫው ፀገም ከም ዘሎ ስለዚ ቀልጢፍካ ምፍታሕ ቀልጢፍካ ሞያዊ ዝኾነ ፀገም ምፍታሕ ኣገዳሲ ምዃኑ ክንግንዘብ ኣለና 5 ነጥብታት ኣብ 5 ምድብ ወሰንቲ ዝበሃሉ ናይ ዳሽቦርድ ምልክታት በዚ ምድብ እዚ መዲብና ክንሪኦም ኢና ንኽእል ኢና ማለት እዩ ስለዚ ክቡራትን ክቡራንን ተኸታተልትና 5 points of focus 5 ነጥብታት ትኹረት ኣብ ትግራይ አውቶሜቲቭ ንሎማዓንቲ ኣብ ዳሽቦርድ ዝረኣዩ ምልክታት ኣገደስቲ ካብ ዝበሃሉ እዞም 5 ሪኢና ኣለና ኣብ ቀጻሊ ካልእ ትሕዝቶ ሒዝና ክንመጽና ክሳብ ሽዑ ሰሰናዩ ሰናይ ሰሙን ሰናይ ቀናይ ክንብል ከለና ናይ ኩሉ ግዜ ናይ ትግራይ አውቶሜቲቭ መልእኽቲ ትኹረት ንምክልኻል ሓደጋ ትራፊክ ትኹረት ንኣገልግሎት መጓዓዝያ ትኹረት ንቴክኖሎጂታት አውቶሜቲቭ እናበልና ኢና ሰሰናዩ ሰናይ ሰሙን